ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ንሎሚ ናብ ኢትዮጵያ ዘለዉ ስደተኛታት፣ ብፍላይ ከኣ መዓስከር ዓዲ ሓርሽ ዝምልከት እየ ከቕርበልኩም። ሓደ ጋሻ ኣለኒ። ሽምካ ክጠቅስ ድየ? ላላ፣ ኣይጠቕስን ኢኺ። ሕራይ። ክንሰግራ ኢና እታ ሽም፣ ተረዲኤካ ኣለኹ። የቐንየለይ። ዓሶ ሓሚመ ዶ ኢልካኒ፣ ከመይ ጌርካ ደኣ፣ ነይራካ ድያ ዓሶ? ዓሶ ኣይነበረንን። ቅድሚ 11 ዓመት ክኸውን ምስ ነበረኒ ኣብ ኤርትራ ነይሩ። ከምዚ ግን ዓሶ ርእሲ እዩ እዚ። ከምዚ ዓሶ ርእሲ ዝበሃል ኣይነበረንን። እወ፣ ዓሶ ርእሲ ደኣ እሞ ከቢድ እንድዩ። ሕክምና ረኺብካ ዲኻ? ሕክምና የለን። ካብዚ ብኩንትራት ጌርካ ከይድካ ናብቲ ከተማ ከይድካ ኢኻ ኣብ ናይ ክሊኒክ ትገዝእ ብገንዘብካ። ናበየናይ ከተማ ትኸይድ ማለት እዩ? ከተማ ዓደርቃይ ዝበሃል ኣሎ። ዓደርቃይ። ኣይተመልሰን ድዩ እቲ ክሊኒክ ኣብቲ መዓስከር ዓዲ ሓሪሽ ዝነበረ? ኣላ፣ ኣይተመልሰን። የለን፣ ዳኣተወ ሕክምና የለን ክሳብ ሕጂ። ምሕረት ይኣዝዝ። ናይ ርእሲ ዓሶ ምጥንቃቕ ዘድልዮ ሕማም እዩ፣ ቀሊል ሕማም ኣይኮነን። ምሕረት ይኣዝዝ፣ እንታይ ክንብል ኮይንና፣ ሕማቕ ተረኺቡ ነብስኻ እለ። ኣሜን፣ ኣሜን። ኣነ ብጣዕሚ እየ ከመስግን ዝደሊ ነዚ ዕድል እዚ ንምርካበይ፣ ከየመስገንኩ ከይሓልፍን እየ። ብዛዕባ መዓስከር ዓዲ ሓርሽ ገለ ሓበሬታታት ዘርጊሕና ነይርና ኣቐዲምና። ስንቂ ረኺቦም፣ እቶም ኣብ ኢትዮጵያ ከይዶም ዝነበሩ እውን ተመሊሶም ዝብል ሓበሬታ ኣሎ እሞኒ፣ ሕጂ ብከመይ ኩነታት እዩ ዘሎ እቲ መዓስከር? እንታይ ዝመጸ ለውጢ ኣሎ? ቀለብ ረኺቦም፣ እቶም ከይዶም ዝነበሩ ከኣ ብኣውቶቡስ ገይሮም ናብኦም መሊሶሞም ንሰምዕ እሞ፣ እስከ እስኻ ኣብኡ ስለ ዘለኻ እቲ ጭቡጥ ሓበሬታ ሃበኒ። እወ፣ ብትኽክል እዩ። እቲ ራሽን ኣትዩ ኣሎ፣ ትማሊ ሓሙስ ጀሚሩ ኣሎ ማለት እዩ። እቲ ራሽን ፍርቂ ፍርቂ እዩ መፅዩ። ገንዘብ ንውሃቦ ነበርና የለን። እቲ ናይ ከም በዓል ሳሙና ጨው ዝበሃል ነበረ ወይ ናይ ኣተወን ኣየለን፣ ኣይተዋህበን። እቲኦም ስደተኛታት ከይዶም ነበሩ ኣዲስ ኣበባ እውን ተመሊሶም እዮም። እቲ ዓይነት ኣመላልሳ ግን ይፈላለ እዩ። እንታይ ሒዝዎም ነይሩ? እቲ ሒዝዎም ነበረ መንግስቲ ኣብ መንኪና እንዳሓደረ እዩ ከምፅኦም ቀንዩ። ናይኦም ድዩ ዋላ ኣራድ እዩ ወይ ይንስኣር ድዩ ኣብ ዝነበርዎ መንኪና እዮም ክትኩሱ ቀንዮም ማለት እዩ። ከምኡ ክገብሮም ዝኸኣለ ምኽንያት ቂር ከይበለና ኣይተረፈን ማለት እዩ። ካብኡ መፂኦም ዝሓመሙ ቆልዑት ኣለዉ። ሕክምና የለን፣ ማይ የለን፣ ፀጥታ እውን የለን። ክሳብ ሕጂ ተረከበና መንግስቲ ወይ ይንስኣር ወይ ኣራ የለን እየ ክብል ዝደሊ። የለን። ሕራይ፣ ብዛዕባ እቲ ጸጥታዊ ኩነታት ጸኒሕካ ክትነግረኒ ኢኻ። እቲ መዓስከር ብጀካ ቀለብ ካልእ ዝተፈትሐ ሽግር የለን፣ ማይ የለን፣ ሳሙና የለን፣ ካልእ ሕክምና እውን የለን ትብለኒ ኣለኻ እሞ፣ እቶም ከይዶም ዝነበሩ ብኸመይ መገዲ እዮም ተመሊሶም? ብዛዕባኦም ካብቶም ከይዶም ዝነበሩ ረኺብካ ዘዘራረብካዮም ኣለዉ ዶ? እወ ኣለዉ። ህፃውንቲ ቆልዑት ሒዞም ኣብ ባስ መንኪና ክልተ ለይቲ ኣብ መንኪና ሓዲሮም፣ ኣብ ሆቴል ዘይኮነስ ኣብ መንኪና ከዕርፍዎም ከለዉ እውን ኣብ በረኻ እንዳዓረፈ እዮም ኣምፂኦሞም። ወተሃደር እዮም ሒዞሞም መፂኦም፣ ክልተ ሰራዊት ፈደራል ማለት እዩ። ሒዞምና ዝብሉ ዋላ ሓንቲ ቋንቋ እውን ኣይሰምዑን እዮም፣ ኣማርኛ ጥራይ እዮም ዝዛረቡ። ንረዳዳእ ኣይከኣልናን። በቃ ሓንቲ ሓንቲ ባኒ ናብኣ የምፁልና፣ ኣብኣ ንበልዕ፣ ኣብኣ ንድቅስ፣ ብኸምዚ ኢና መፂና እዮም ዝብሉ። ብጣዕሚ እዮም በቃ ዘስካሕክሑ ስደተኛ ዋላ እቶም ቆልዑት ማለት እዩ። ሓደ ኣደ ቆልዑት ዝሓዘት፣ ህፃውንቲ ዝሓዘት ኣብ መንኪና ምሕዳር ማለት እንታይ ማለት እዩ? ን13፣ 12 ሰዓት ኣብ መንኪና ተጓዒዝካስ እንደገና ኣብ መንኪና ትሓድር? 27፣ 24 ሰዓት ኣብ መንኪና ክሕደር ይኽእል ወይ ክንቀሳቐስ ይኽእል? ኣነ ብጣዕሚ በቃ እቲ ህዝቢ እቲ ስድራ ኣስካሕኪሑ እዩ። እሞ ኣይንኸይድን ኢና። ንሕና ፈሪሕና፣ ካብ ጸጥታ ፈሪሕና፣ ደቅና ቀቲልና፣ ካብ መዓስከር ዓዲ ሓሪሽ ንኣዲስ ኣበባ ዝኣተና ብገንዘብና፣ ንምንታይ ሕጂ ከናብኡ ንምለስ? ኣይንምለስን ኢና። ኡይ እንዳበለ እዩ እቲ ሰብ ግዴታ ተመልሱ ማለት። እንታይ ይብልዎም እኮ ከምኡ ክብልዎም ከለዉ? በቃ ትምለሱ ኢኹም፣ ንመዓስከርኩም ኢኹም፣ ፈቲኹም ጸሊእኹም ተሰቐላ፣ ደይቡ እንዳበልካ እንዳወጠጥካ እንዳጎተት ስሒሎም እዮም ኣብ መንኪና ሰቒሎም መሊሶም። ብሓይሊ እዮም ተመሊሶም። ብግዴታ እዩ ተመሊሱ እቲ ሰብ፣ ብፍርሒ እዩ ተመሊሱ። ኣብ ኣዲስ ኣበባ ምስ ከዱ ኣብ ሓደ ቦታ ተኣኪቦም ድዮም ረኺቦሞም? ከመይ ገይሮም ኣኪቦሞም? ኣብ ኣተኣኻኽብኦም ከ ሓበሬታ ኣለካ ዶ? ኣብ ኣተኣኻኽብኦም እተን መካይን ብኣጋጣሚ ብሓደ ተበጊሰን ክኾና ክኽእላ፣ ዘይተበገሳ ክኾና ክኽእላ፣ ግን ኬላ ሒዞም ጸኒሖም። ኣብ ውሽጢ ኣዲስ ኣበባ ክኣትዋ ከለዋ ብኬላ ሒዞም እዮም። ብመንኪና እዮም፣ ኣብ መንኪና እንከለዉ ክኣትዉ ከለዉ ኣብ ኬላ ሒዞሞም፣ ብኬላ ገይሮም ንእንቁላል ፋብሪካ እንዳ ኣራ ዝበሃል እዮም ሒዞሞም ከይዶም። ከም ዘለዉ ኣሓዲሮም ንግሆ ጸብጻብ እቶም ቀዲሞም ዝኣተዉ ናይ ሓንቲ ለይቲ ድያ ናይ ሓንቲ መዓልቲ የዕሪፎሞም ኣብ ገዛ ኣውሪዶም ማለት እዩ። ኣብኡ እውን ብገንዘቦም እዮም ቆሚሶም፣ ብገንዘቦም እዮም ኣዚዞም ቆሪሶም እምበር መንግስቲ ዝገበረሎም ሓገዝ የለን። ኣብኡ ኣኪቦም ከኣ ድሕሪ ምእካብ ከኣኒ ከም ዘለዎም በተን ሒዘኖም ዝኸዳ መካይን ብኦም ገይሮም ከኣ መሊሶም ከኣኒ ኣውሪዶሞም ማለት እዩ። ካብኦም ከ ከም ገለ ኢሎም ኣብ ኣዲስ ኣበባ ናብ ቤተሰቦም ወይ ፋሕ ክብሉ ዝኸኣሉ ዕድል ዝረኸቡ ኣለዉ ዶ? ካባኻትኩም ዝኸዱ? ላ፣ እዚ ሕጂ ክልተ ዕድል ነይሩ። እቲኦም ብደሓር ኣብ ካልኣይ መዓልቲ ዝተበገሱ ነይሮም ዝኣተዉ፣ ዝሃደሙ እውን ኣለዎም እዮም። ኣብ ማንኪና ተሰቒሎም ብግዴታ ምስ ኮነ ገለ እው ይብል፣ ገለ ይተሓዝ፣ ይስቕልዎ ስለ ዝነበሩ መሊቖም ዘሊሎም ብካንሸሎ ዝኸዱ እውን ኣለዎም ዝተረፉ። እዚኦም ብናይ ዕድል ጉዳይ ዘጋጠመም እዮም እምበር ብምትሕብባር ናይ መንግስቲ ዝገጠሞም ኣይኮኑን። እቶም ኣብ ጎንደር ከዚኦም እቶም ኣብ ኣዲስ ኣበባ ዝነበሩ እዮም። እቶም ኣብ ጎንደር ኣብ ፈቐድኡ ዓድታት ናይ ኢትዮጵያ ካልእ ፋሕ ኢሎም ዝነበሩ ከ ደሃዮም ኣለኩም ዶ? ብዛዕባኦም ዋላ ሓንቲ ደሃይ የብልናን። እቶም ምናልባሽ ደው ኢሎም ደሃይ ዝገብሩ ተኾይኖም ኣብዚ መዓስከር ደሃይ ክፈልጡ እምበር ናታቶም ክሳብ ሕጂ ደሃይ የብልናን። ካብ ዓዲ ኣርቃይ ክሳብ ጎንደር ዝኸደ ህዝቢ ክሳብ ሕጂ ኣይመጸናን ኣይረኣናን። ብመንግስቲ ተጻዒኑ ዝመጸ መንኪና እውን የለን። ኣብ መወዳእታ እዋን ኣብ ዝረኸብኩኹም ኣብ መንጎ ኲናት ኢኹም ተቐርቂርኩም ነይሮም፣ ኣብ መንጎ እቲ ናይ ማእከላይ መንግስቲ ናይ ፌደራልን ናይ ወያነ ምልሻታትን እሞ ኣጽዋር ኣብ ቅድሜና ኣብ ልዕሌና ተጸሚዱ ኣሎ ዝብል ሓበሬታ እዩ ነይሩ እሞ ሕጂ ኸ ከመይ ኣሎ ኩነታት ናይቲ መዓስከር? እሱ ተተኲሱ እዩ፣ ብትኽክል እዩ። ኣብ መንጎ ክልተ ጸላእቲ ኢና ነርና። ሕጂ ንዓና ይሕሸና ማለት እዩ። ተተኲሱ እዩ። ኣብ መንጎ ማዓይንን ኣብ መንጎ ዓዲ ሓርሽ ዝነበረ ኲናት ተኸፊቱ፣ እታ ፍርቂ መዓልቲ ጸኒሑ፣ እቶም ፈደራል ደፊኦሞም ንበዓል ሰቆጣ ማይ ኣንበሳ ዝበሃል ደፊኦሞም፣ ሕጂ እቲ ዝነበረ ኣጽዋር ካባና ድሒሩ ኣሎ፣ ርሒቑ ኣሎ። ጥራይ እቶም ፈደራል እዮም ከዓ ዘለዉ ኣብቲ ከባቢና ማለት እዩ። እቶም ኣብቲ መዓስከር ኣትዮም ዝዘምትኹም ዝነበሩን ዘፈራርሑኹም ዝነበሩን ዝሃርሙኹም ዝነበሩን ብበላሕቲ ነገራትን ከ? እሱ እውን በቃ እቲ መዓስከር ሕጂ ቀትርን ለይትን ሓደ ኮይኑ በቃ እተን ደቂ ኣንስትዮ ለይቲ ሻሂ የፍልሓልና፣ እቲ ወዲ ተባዕታይ ዓብዪ ይኹን ስንኩል ብዘየገድስ ሮንዳ ለይቲ ዋርድያ ወፂኡ ክሓድር ኣሎ ተባሂሉ ኩላና ዋርድያ ከፊልና ኢና ንሓድር ዘለና። ብክልተ ሰለስተ ለይቲ እኳ ኣጋጢሙና ነይሩ እዩ። ክንስዕሮም ኢና ክኢልና። ምኽንያቱ ጥይት ምትኳስ ነይሩ፣ ዋላ ብተንዲኖ ምፍርራሕ ሕፋስ ነይሩ፣ ግን ክንስዕሮም ክኢልና ኢና። ክንሕዞም ኣይከኣልናን፣ ምኽንያቱ ይተሓዝን እዮም። ንሓዊ ዝሓዝ ይትሕዘን ኢኻ እምበር ሰለስተ ለይቲ ብጥይት ሒዞምና ተኩሶምልና ዘውደቑልና ሰብ እውን የለን። ንምፍርራሕ ዝገብርዎ ነበረ ክኸውን ይኽእል ወይ እውን ጸልሚትዎ እውን ክኸውን ይኽእል እዩ። ምኽንያቱ ብዘይ ብርሃን ኢና ንኣትዎም። ካብኡ ነጀ እዚ ክልቲኡ መዓልቲ የዕሪፍና ኣለና። ክሳብ ሕጂ ዝኣተወና ሰራቒ ይኹን ሽፍታ የለን። ቅድሚ ክልተ መዓልቲ ግን ነይሩ እዩ። ሰለስተ ምሸት ነይሩ እዩ። በቃ ተኹሲ ነይሩ እዩ። ናብ ስደተኛታት ማለት እዩ። ከም ሸፋት እዮም። ክሳብ ሕጂ ጨቢጥና ዘረጋገጽናዮ ዝሓዝናዮ ሰብ ግን የብልናን። ክንሕዞ ኣይንኽእልን ኢና። ምኽንያቱ ሓዚ የብልናን። እስኹም ብረት ደይብልኩም ስነቶም ሰብ ብረት ሲ ብምንታይ ትከላኸልዎም ማለት እዩ? በቃ ንሕና ብደገ ኮይና ኡይ ንብል፣ ሕዝዎ ሰራቒ መጽእ ኣሎ፣ ሽፍታ መጸኩም ኣሎ፣ ተጠንቀቑ፣ ከይሃርመኩም ነብስኩም ኣሊኹም ሕዝዎ ተኸታተልዎ እንዳበልና በቃ ካብቲ መዓስከር ከም ንወጽእ ንገብሮ ኩሉ እቲ ሰብኣይን ሰበይትን ወጺኡ ሆይ ይብል እሞ ቦታ ምስ ሰኣነ ይወጸልና ይርሕቐልና ማለት እዩ። ንከተማታት ይኣትዉ ንበዓል ማይ ጸብሪ ካልእ ካልእ ኣብቲ ጎቦታት በቃ የርሕቑልና ይኸዱ ማለት እዩ። ክሳብ ሕጂ ዝተዓወትልና ዝሓደጉና ወይ ዝሰረቑና ንብረት የብልናን ኣብዚ ክልቲኡ መዓልቲ ማለት እዩ። መንነቶም ከ ተፈሊጡ ዶ እዞም ዕጡቓት እዚኣቶም? ኣይተፈልጡን። ሓደ ዓይነት እዮም ግን ከምቶም ናይ ቅድሚ ሕጂ ዝተዛረብናሎም ድዮም ዋላ ዝተፈለዩ? እሶም እዮም በቃ ሓደ ዓይነት እዮም። እቲ ኣለባብሶም ይኹን ቋንቋኦም ሓደ ዓይነት እዮም። ትግርኛን ኣማርኛን ዝዛረቡ እዮም ሓደ። ክዳውንቶም ከ? ክዳውንቶም እዚ ወተሃደራዊ ኮይኑስ በቃ ሓደ ምስ ጸልማት ንጹር ክትብሎ ኣይትኽእልን ኢኻ። በቃ እቲ ወተሃደራዊ ክዳን ኣለዎም እዩ። ኣብታ ናይ መግቢ ክመልሰካ፣ እቶም ቀለብ ደምጽኡልኩም መን ይዕድለኩም፣ መን የወሃህደኩም? ዝኾነ ወኪል ኣሎ ድዩ ንዕኡ ደመሓድር? እሱ ዋላ ሓንቲ ወኪል የብሉን። ሓደ ኣሎ ካብ ቅድሚ ሕጂ ናይ ኣራ ዝሰርሕ ዝነበረ ናይ ፕሮግራም መግቢ ዝዕድል ነበረ ነይሩ። ሓደ ኣሎ ሓደ ዓብዪ ሰብኣይ ብርሃነ ዝበሃሉ ንሶም ኣለዉ። ብሓፈሻ እቲ ውሳኔ ተቃሲስ እዩ ተቐቢልዎ ዘሎ። እቲ ናይዚ መዓስከር ሓላፊ ስደተኛ ኤርትራዊ ኮይኑ ኤርትራውያን ዝመረፅዎ እሱ እዩ ተቐቢልዎ። ንሱ እዩ እቶም ኣመራርሓም ከዓ ዘመሓድሮ ዘሎ፣ ብመዓስከር እዩ ዝመሓደር ዘሎ፣ ዝዕደል ዘሎ ማለት እዩ። ብዘይ ስንቂ ዳርጋ ልዕሊ ክልተ ሰሙን ኢኹም ጌርኩምሞ፣ ነቶም ቆልዓ ሰበይቲ ዝኸውን ቀለብ ከሎ ድዩ? እቲ ቀለብ ከምቲ ናይ ቅድሚ ሕጂ ድዩ? ዝተፈልየ ድዩ? እስከ ቁሩብ ንገረና እቲ ኩነታትኩም። ዋላ ሓንቲ ዝተፈለየ የብሉን። ዝጎደለ ከማን ጎዲሉ። ምኽንያቱ እቲ ገንዘብ ነይሩ እዩ፣ ገንዘብ የለን። እቲ እኽሊ እውን 10 ኪሎ ስርናይን 6 ኪሎ ዕፉን እዩ። እቲ ዕፉን በየን መፂኡ እንድዒ ዝኾነ እዚ ንሕና ክንምልሶ ኣይንኽእልን ኢና። ብሓፈሻ ግን እተን 15 ኪሎ ዝበሃላ እየን መፂአን ማለት እዩ። 6 ኪሎ ዕፉንን 10 ኪሎ ስርናይን ማለት እዩ። እቲ ሳሙናን ጨውን ገንዘብን ኣይመፀናን። ሕጂ ከዓ ሙሉነት ኣለዎ፣ ንኩሉ ይበፅሖ ድዩ ይበፅሖ ነቲ ስደተኛዊ ብሕጂ ክረአ ሕጂ ጀሚሩ ዘሎ፣ ሕጂ እዮም ዝወሃቡ ዘለዉ። ንህፃናት ድኸውን መግቢ ካልእ ከተወሳኺ ከትረኽቡ ዲኹም? የላ፣ ፋፋ ኣትሎ ብሉ ነይሮም ኣብቲ ናይ ራሽን እምበር ብኻልእ የለን። ህፃናት ጠቕላላ ተወዲኦም እዮም፣ ብውፅኣትን ብጠቕማጥን ተወዲኦም እዮም። ህፃን ኣሎ ክትብል ኣይትኽእልን ኢኻ። ክሳብ ሕጂ እኳ ኣብቲ ናይ ሞት ዘጋጠመ የለን። ሓደ ጥራይ ሞይቱ ኣሎ፣ ወዲ 8 ዓመት ትማሊ ብሰንኪ ሕክምናን ናይቲ ንፋስ መንኪና እውን ካብ ኣዲስ ኣበባ ዝተመልሰ እዩ። እንተ ዓሰርተ ድያ ዋላ ብሕክምና እውን ክፍለጥ ኣይተኻእለን፣ ምክንያቱ ሕክምና ስለዘየለ ዓሪፉ ኣሎ ማለት እዩ። ስለዚ እቲ ናይ መግቢ ናይ ህፃን የለን ክብል ዝኽእል የለን፣ ጠቕላላ ዜሮ የለን። እዚ ድምፂ ራድዮ ኤረና እዩ። እዚ ሞይቱ ትብሎ ዘለኻ ካብዞም ካብ ኣዲስ ኣበባ እተመልሱ ድዩ? እዋ። ኣብ መገዲ ድዩ ሓሚሙ ዋላ ኣብኡ ምስ ኣተወ ቁሩብ ኣለካ ዶ ንጹር ዝበለ ሓበሬታ? እሱ ብትኽክል ካብኡ ምስ ተመልሰ እዩ። ምስ ተመልሰ እውን ናይ 8 6 ሰዓት ይጸንሕ እምበር ሽዑ እዩ በቃ መይቱ። ብዝኾነ ግን ሎማዓንቲ ከጻሪ እየ ኢሎም ናብኡ ከይድ እናበልኩ እየ። ሎሚ ክነጻሪ ኢና እምበር ካብኣቶም እዩ ተመሊሱ። ጉዳይ ሕክምና ግን ዝተገብረሉ ነገር የለን። ሕጂ ሕክምና ንኣብነት ዓቢ ነገር እዩ፣ ኣገዳሲ እዩ። መዓት ኣሽሓት ህዝቢ እዩ ደሎ። እንታይ ትገብሩ ኣለኹም? በቃ ናብቲ ዝበልካዮ ቦታ ከምቲ ንስኻ ሕጂ ናይ ሕክምና ናይ ዓሶ፣ መድሃኒት ናይ ዓሶ ከተምጽእ ዝኸድካዮ ብኮንትራት ንዓዲ ኣርቃይ ከምኡ እዩ ድገብር ዘሎ እቲ ካልእ ሰብከ? በቃ እቲ ዓቕሚ ዘለዎ ክሕገዝ ዝኽእል ወይ ዓቕሚ ኣለኒ ዝበለ ሰብ በቃ ናብኡ ከይዱ እዩ መድሃኒት ዘምጽእ እምበር ኣብዚ ከባቢ ሕክምና ዝበሃል የለን። ክንደይ ይኸውን እዚ ዓዲ ኣርቃይ ትብሎ ዘለኻ ካብቲ ዘለኹሞ መዓስከር ዓዲ ሓርሽ? 32 ኪሎ ሜተር፣ 32፣ 27 ኪሎ ሜተር ይመስለኒ ኣብዚ። ናይ ኣምሓራ ክልል ኢኻ? እዎ። ክንደይ የድልየካ ማለት እዩ ናብኡ ክትከይድ? ገንዘብ ክንደይ የድልዮ ሓደ ሰብ ናብኡ ክኸይድ? 200 የድልዮ ኣሎ ማለት እዩ። መጽእ ከይድ ኣርባዕተ ወስደ ወዳለ ማለት እዩ። ኮንትራት። 400 ማለት እዩ። ኦኬ፣ ንመጓዓዚ ጥራይ 400፣ ተመሊሱ ኸኣ ንመድሃኒት ነቲ ሓኪም ከኣ ክኸፍል እዩ። እወ፣ ከም ዓይነት ሕማምካ እቲ መድሃኒት ናይ ሕክምናኻ ናይ መመርመሪ እውን ኣለካ እዩ። በቃ ኣነ ክሳብ 1115 ከባቢ ወዲኤ ኣነ ንባዕለይ ማለት እዩ። ኣነ ካብቶም 10 ሓሚመ ዝኸድኩ እዩ። ክሳብ 1115 ወዲኤ ማለት እዩ መድሃኒት። እዘን ትብለን ዘለኻ ገንዘብ ተደይጸንሓኻስ ኮፍ ስቕ ኢልካ በታ ናይ ዓሶ ርእሲ ምሞትካ ማለት እዩ በዚ ትነግረን ዘለኻ። እዋእ፣ መይተ ማለት እኒ እንታይ ተሪፍኒ ድዩ? ኣነ እኳ ኣብ ኣፈረኩ ምስ በጻሕኩ እኳ ካብቲ ሓደ ሓው 300፣ ካብቲ ሓደ ሓው 200 ገይረ ከይደ እምበር፣ ዋላ ኣነ እውን ባዕለይ እኮ ናይ 0 ሰዓት እየ በጺሐ ነይረ። ሳላይ ኣሕዋት ግን በቃ፣ ባጃጅ ኣምጺኦም፣ ጸይሮም ወሲዶም ናብቲ ከተማ፣ እታ ማእከል ከተማ ማይ ጸብሪ፣ ካብኡ ከኣ ኮንትራት ገይሮም ሒዞምኒ ከይዶም። እምበር ኣነ እውን ነፍሰይ ኣይፈልጥን እየ ነይረ። ሕጂ ክልተ ግዜ ክዛረብ ኣይደልን። ንእግዚኣብሄር እየ ከመስግኖ ዝደሊ። ብጣዕሚ፣ እቲ ሃለዋትኩም ዋላ ድሓይሽ ነገር የብሉን ካብቲ ብቐዳማይ ዘቕረብናዮ እቲ መደብ። ተሓታቲ እውን የለን ክሳዕ ሕጂ። ቁሩብ እቶም ናይ ፌደራል ትብልዎም ዘለኹም ኣብቲ ከባቢኹም ዘለዉ ኬድኩም ከ ገለ የዘራረብኩሞምን? እሶም ኣዘራሪብናዮም፣ ከይድናዮም፣ ዋላ ሓደ ለውጢ ኣይሃብናን። ንሕና ተንቀሳቐስቲ ሰራዊት ኢና፣ ንሕና ተቓለስቲ ሰራዊት ስለ ዝኾንና ዋላ ሓንቲ ክንገብረኩም ኣይንኽእልን ኢና። ስለዚ እስኹም ንነብስኹም ባዕልኹም ኣመሓድሩ፣ ተመራርሑ፣ ክሳብ ናይ ዝኾነ ጸጥታ ዝመጸኩም ባዕልኻትኩም ተመሓደሩ እዮም ኢሎምና። ክሳብ ሕጂ ኣብዚ ውሕስነት ዝወስድ የለን። ለይቲ ምሸት ካብ ሰዓት 7 ንንዮ እዚ ዝንቀሳቐስ ነገር ዋላ ቀትሪ መጺኡ ዝኾነ ሰብ ሃሪምካን ጨፍሊቕካን ኣውዲቕካን ዝኸይድ ከምኡ እውን ሕጂ ተጀሚሩ ኣሎ። እቲ መዓስከር ነንሕዴኻ ባእሲ ቆጺርካ ቆጻጺርካ ብዓዳዊ ድዩ ወይ እውን ዝነበረካ ናይ ጥንቲ ቂም ድዩ ሒዞም መጺኦም ጭፍልቕ ጭፍልቕ ኣቢሎም ሃም ዝኸዱ ከምኡ እውን ክሳብ ሰለስተ ኣርባዕተ ዝተሃርሙ መንእሰያት ኣለውና ማለት እዩ። በቃ ሕማቕ ህራም ዝተሃርሙ ብፋርኔሎ ድዩ ብኻራ ብኸምዚ ጥርሙስ ዝበላሓት ነገራት ዝተሃርሙ መንእሰያት ነንሕዴና ካብ ኤርትራውያን ኣለውና። ስለምንታይ እንተልካ በቃ ቅድሚ ዓመት ከምዚ ኢሉ ነይሩ፣ ቅድሚ 10 ዓመት ምስ ስድራና ከምዚ ነይሩ ኤርትራ፣ ከምዚ ነይሩ፣ ከምዚ ኸዓ ከምዚ ኢልካ ብዙሕ ደም እውን ይፈስስ ኣሎ እዩ። እዚ እውን ዋላ ብቐሊል ሕክምና ኣይርከብን እዩ። ሕጊ እውን የለን። በቃ ብሓንቲ ኣበይ ክትኣስሮ፣ በየናይ ፖሊሲ ኢኻ ክትሕዞ፣ በየናይ ሕጊ ኢኻ ክትቃወሙን ወይ ኣብ ሕጊ ጠጠው ክተብሎ። ስለዚ ኣዝዩ በቃ ኣብ ሕጂ እውን ኣዝዩ ኣሰካፊ ዝኾነ በቃ ብበትርን ብእምንን ትፋሰሰሉ ደም እውን በጺሕና ኣለና ክብል ዝደሊ ኣነ። ሕማቕ ዜና ኢኻ ትነግረኒ ዘለኻ። እቲ ኣብቲ መዓስከር ዘሎ ኤርትራዊ እውን ብደገ ድመጾ ጥራይ ደይኮነ ነንሕድሕዱ ይበኣስ ኣሎ ኢኻ ትብል ዘለኻ። ኣቐዲሙ እቲ መዓስከር ንቡር ከሎ ናይ ጸጥታ ትካላት ነይሮም ማለት ድዩ? ደኣስሩ፣ ሕጊ ደኽብሩ? ኣለዉ፣ ኣለዉ እኮ ንሳቶም ሕጂ እውን እኮ ነይሮም እዮም። ንሶም ምስቲ ዝነበረ ሕጋዊ ጸጥታ ናይቲ መንግስቲ፣ ምስቲ ማልሻ ወይ ምስቲ ሰራዊት ተጸጊዖም ሲቪላዊ ፖሊስ ናይ መዓስከር ነይሮም እዮም። ሕጂ ብፍላይ ከማን ተሃሰይቲ ኮይኖም ዘለዉ ንሳቶም እዮም። በቃ ካብ ፖሊስ ኮንካ ፈሪድካኒ፣ ኣሲርካኒ፣ ዝኾነ ሓቲትካኒ ነርካ እንዳበልካ ሕጂ ስሒቦም ካብቶም ፖሊስ እውን ዝተሃርሙ፣ ሕማቕ ህራም ዝተሃርሙ ኣለዉ ማለት እዩ። ህወሓት እዩ ደመሓድሮ ነይሩ እቲ መዓስከር። ምስኦም ምትእስሳር ነይሩኩም ድብሉ ድዮም? ፈደይቲ ሕነ ተፈጢሮም ማለት ድዩ? እወ፣ ምስኦም ምስ ሕጊ ተጸጊዕኻ ኣጥቂዕኻኒ። ሕጊ ኣጥቂዕኻኒ ኣብ ዘይኮነ ግን ብሓፈሻ ሕጊ ናይቲ መዓስከር፣ ናይቲ ኣብ ስደተኛ ኣብዚ ትግበር ተግባራት ናይ ሕጊ ምምላእ ኢሎም ዝሰርሑ ኣለዉ። ምስኦም ተጸጊዕኻ ዘይኮንካስ ዝሰርሑ፣ ህዝቢ መሪጥዎም በቲ ህዝቢ ነቲ ህዝቢ ዘመሓድሩ ዝነበሩ እዮም። ብሓፈሻ ግን ሕጂ ሕጊ የለን፣ ሕጂ ኢና ንጥቀመሎም ነዚኦም፣ ወይ እውን ሕጂ ኢና ንጥቀመሉ ነዚኣ፣ እዛ ጓል እዚኣ እንዳበልካ በቃ ብዙሕ ዝኾነ መሃረምትን ደምን እዮም ዝፈሱ ዘለዉ። ዋላ ትማሊ ብቕሪ ትማሊ ሕማቕ ዝኾነ ባእሲ ነይሩ። ዋላ ትማሊ ሸት ባዕሉ ከምኡ በቃ ገዛውቲ እንዳሃረምካ ብእምኒ ዚንጎ ቆልዑት ደቂሶም ዘለዉ ኣይብሉ፣ ኣንስቲ ኣለዋ፣ ጥኑሳት ኣለዋ ኣይብሉ። በቃ የእማን እንዳሃረመ በቃ እቲ መንእሰይ ዋላ ብደገ ዝተለኣኸ ድዩ ናይቲ ውሽጢ ድዩ ዋን ክትፈልጦ ኣይትኽእልን። ምኽንያቱ በየን ደረጃ ወጺኻ ማዕጾ ክትርኢ ንዓኻ ንውሕስነትካ እንታይ ኢኻ ሒዝካ? ኣብኣ እንታይ ምርዳእ ኣብያትኒ ኣላ መሲልካ? ኣብኣ ወይ ክትበርህ ድደልያሲ ንናይ ደገ ክትከላኸሉ ከም ስርዓት ሮንዳ ዝሓዝኩሞ ዘይብልኩም ንናይ ደገ መጥቃዕቲ ክትከላኸሉ ንሰብ ብረት ክትከላኸሉ ትወጹ ቀኒኹም። ኣብ ነንሕድሕድኩም ከ ነዚ ክትፈትሕዎ ደይከኣልኩም ወይ ክስምዑ ዝኽእሉ ዓበይቲ ዓዲ መራሕቲ ሃይማኖት የለውን ድዮም? የለውን። መራሕቲ ሃይማኖት ውሕዳት እዮም ሕጂ ተመሊሶምና ኣለዉ። ገለ ገለ እኳ ገዲፎምና ከይዶም እዮም። ከይትቐርበኒ እዮም ዝብሉኻ። ከይትቐርበኒ፣ ኣነ ጸላእየ እዩ ወይ እውን በዓል ለመይ ከይትቐርቡኒ ከይትሕዙኒ እዮም ዝብሉኻ። ሕጂ እቶም መንእሰያት ብፍላይ ገለ ገለ ብሸውዓተ ሸሞንተ ዝኾኑ ከይትቐርቡኒ ይብል እሞ፣ እታ ስጉምቲ ቀልጢፉ እንድሕር ወሲድዋ፣ ናይ ቀልጢፉ ሃዲሙ ናይ ምኻድ ተኽእሎ ከኣ ኣሎ ማለት እዩ። ተሓባቢርኩም ከምቲ ነቶም ናይ ደገ ዘጥቅዑኹም ዝነበሩ ዕጡቓት ክትከላኸሉ ኢልኩም ብሓደ ወጺኹም ክትክልክልዎም ዝቐነኹም፣ ከምኡ ክትገብሩ ዘይከኣልኩም ስነ ንሕድሕድኩም ከ ኣብቲ ውሽጢ ስለ ዘይተሰማማዕኩም ዲኹም? ሕጂ ሓደ ንሳቶም ተዳልዮም እዮም በቃ። ምኽንያቱ ኣበየናይ እዩ ሰብ እዚ ክርከብ ዘለዎ ኢልካ ናይ መጥቃዕቲ ተኽእሎ ናይቲ ሰብ ብሰላማዊ መገዲ ካብቲ ሰብ ዘለዎ ኣርሒቕካ ኣብ መፍሊኻ ናይ ምህራም ተኽእሎ ስለ ዘሎ እምበር፣ እንታይ ኮይንና ዘይንሕዞም? ክንሕዞም ሒዝካ ግን ኣብ ትሕቲ ሕጊ ዘጽንሓልካ የለን። ናትካ ውሕስነት ዝወስድ ግን የለን። ሕጂ ትሕዞ ኢኻ፣ ምሸት ወይ ጽባሕ ንግሆ መጺኡ ንዓኻ እውን ድላይ ክገብረካ ይኽእል እዩ። ወይ እውን ብሲቪላዊ ሰብ ኣውጺኡ ብኻልእ ሰብ እውን ንዓኻ ሃስያ የውርደልካ እዩ እምበር ንሕዞም እባ። ግን ካብኡ ኣውጺኦም ኣፍልዮም እዮም። ብሲቪላዊ ሰብ፣ ብጥዑይ ሰብ፣ ናትካ ሰብ ገይሮም ኣውጺኦም እዮም እቲ ጉዳይ ዝፍጽምዎ። እታ ተሰማዕቲ የለውን ድዮም ዝበልኩኻ? መራሕቲ ሃይማኖት እኳ የለውን ኢልካኒ። ከምዚ ዓበይቲ ኮይኖም ከስምዑ ዝኽእሉ፣ ምዒዶም ከህድኡ ዝኽእሉ ነዞም መንእሰያት ገለ የለውን ኣብ ውሽጥኹም? የለውን ክብል ዝኽእል። ሕጂ እዚ ክልተ መዓልቲ ኣትዮም ኣለዉ፣ መጺኦም ተመልሶም ኣለዉ። ምስቶም ዝተመልሱ ናይ ባዕላ ሓሳባት ዝተመልሱ ኣለዉ። ግን ፍርሃት ኣለዉ። በቃ መን እዩ ሕጊ ክወስደልና? ሕጂስ ሕራይ ኢልና ኣቕሪብና፣ መሽቲ ዝተሃርመ ሰብ ከ ተገልቢጡ እንተሃረመ ኸ መን እዩ ከረድኦ ዝኽእል? ስለዚ ናይ ምርዳእ ተኽእሎና ቁሩብ ጽብብ ኢሉ እዩ። በቃ ጭንቀት ከኣ ፈጢርና፣ ነውጺ ስለ ዝገበረልና፣ ርእሰ ተኣማንነት ዝወስድ ሰብ ኣይረኸብናን። ብጣዕሚ የሕዝን። መቸም ከምዚ ማእሰሪ ዘይብሉ ማእዶ እዩ ኮይኑ ዘሎ እቲ ኩነታት ናይቲ መዓስከር፣ ብጣዕሚ ዘሕዝነካ እዩ። እሞ እቲ ካልእ ደሃይ መዓስከራት ናይቲ ካልእ ከለኩም ዶ? እቲ ካባኻትኩም ርሑቕ ኢሉ ዘሎ መዓስከራት በዓል ሕንጻጽ ቴሌፎን ስለ ክንረኽቦም ዘይከኣልና ገለ ሓበሬታ ብዛዕባኡ ከ ክትበኒ ትኽእል ዶ? ናይ ሕንጻጽ ክሳብ ሕጂ ሓበሬታ ዝበሃል የብልናን። ምስ ማዓይኒ ኢና ንራኸብ እምበር ምስ ሕንጻጽ ኣይንራኸብን ኢና። ናቶም ዘይኮኑስ ካብዚ ብትምህርቲ ንበዓል ዓዲግራት ዝኸዱ ተምሃሮ ወይ እውን ሰብኣይን ሰበይትን ስድራ ክርእዩ ዝኸዱ ንኣዲስ ኣበባ ድዩ ንዓዲግራት ዝኸዱ ኣለዉ። ኣብዚ ሰብኣይ ደቁ ሒዙ ከፍ ዝበለ ኣሎ። ደቃ ሒዛ ዝኸደት ሰበይቲ ኣላ። ክሳብ ሕጂ ደሃይ ዘይተራኸቡ ወለድን ውላድን እውን ኣለዉና። ስለዚ ናይዚኦም ዋላ ሓንቲ ኣፍልጦ የብልናን። ብዛዕባ ማይ ዓይኒ ኸ? ማይ ዓይኒ ግን ጥቓኹም እዩ ሓቀይ? ማይ ዓይኒ ደሓን እዮም። ዋላ ትማሊ ተራኺብና ነርና፣ ደሓን እዮም። ዋይ በል ደሓን። እዚ ነጊርካኒ ዘለኻ ገይረ ከሕልፎ እየ። እቲ ጸገምኩም ክንነግሮ ኢና። ከምቲ ናይ ቅድሚ ሕጂ እንታይ ኣሎ መወዳእታ ክትብሎ ትደሊ? ኣነ ክብሎ ዝደሊ ኣብ ዝሓጸረ ግዜ ነቲ ብፍላይ ሓው ንሓው ነንሕድኡ ዝጣፋእ ዘሎ መንእሰይ ኤርትራ ኣብ ነንሕድኡ ህፃን ብሰንኪ ኣመጋግባን ማይን ብውፅኣትን ብዓሰር ርእስን ዝሓምም ዘሎ ኣብ ዝሓፀረ ሓኪም ኣትዩ ክሕክም ከም ዘለዎ፣ መድሃኒት ክኣትወና ከም ዘለዎ፣ ካልኣይ ፀጥታ ቀልጢፉ ክኣትወና እየ ዝምሕፀን። ማይ እውን የብልናን። ማይ እውን ኣብዚ በቃ ኣብ ናይ 0 ሰዓት እዩ በፂሑ። ሕጂ እቲ ዝነበረ ሩባታት ተወዲኡ ኣርሒቑ እዩ ዝኸይድ ዘሎ እቲ ሰብ ማለት እዩ። ነዚአን ኣብ ዝሓፀረ መዓልቲ ከስምዑልና ንህዝቢ ኣነ ክሕብር ዝደሊ ነቲ ሰብኣዊ መሰል ማለት እዩ። የቐንየለይ ካብ ለካ ይመስግንኩ ክሓልፍ እየ። ማይ፣ መድሃኒት፣ ጸጥታ ዝዓበየ ሽግርኩም ምዃኑ ነጊርካኒ ኣለኻ። ካብዚ ዝዓቢ ሽግር ከ የለን። እቲ ቀንዲ ቀንዲ ድየለ ማይ ጽሩይ ተደየሊ፣ መድሃኒት ተደይብልኩም፣ ጸጥታ እንተ ደኣ ነብስኹም ኣሚንኩም ክትድቅሱ ዘይትኽእሉ ኮይንኩም ካብዚ ዝዓቢ ነገር የለን። እተን ተፈቲሐን ዘለዋ ሽግር እተን እኽሊ 15 ኪሎ መጺአናኹም ዘለዋ እየን። እሰን ከ መጥሓኒ ኣለወን ድዩ ዋላ ጥሑናት እዮም ድብኹን? ኣይተጣሓናን፣ መጥሓኒ የብለንን። ግን 10 ኪሎ እተን ስርናይ እተን ሽዱሽተ ከዓ ዕፉን ማለት እዩ። 16 ኪሎ። እሞ መጥሓኒ ደኣ ኣበይ ከተጥሕንዎ ኢኹም? መጥሓኒ ደኣ በቃ ከም ዕድልካ እዩ። መጥሓኒ የለን። ኣብቲ ከተማ ናይቲ ዓዲ እንዳኸድካ ኢኻ ኣብ ናይ ነዳዲ እየን ዝጥሕና። ኣብኡ ከድካ ከተጥሕን፣ ዘለዎ ከጥሕን ዘይብሉ ከዓኒ ሸይጡ ማኮረኒ ክገዝእ ማለት እዩ። ምስዚ ዘሎ ነዳዲ ከቢርዎ ዘሎ ኣብ ትግራይ ከኣ ሕጂ እውን እቲ መጥሓኒ እውን ክኸብረኩም እዩ። ንኹሉ ኩሉ ጸገም እዩ። ኩሉ ከቢሩ የለን። ዝዳ መዓት እዩ ዝኸበረ። ገዲፍናዮ ኢና፣ ቅድሚ ወርሒ እኳ ኢና ገዲፍናዮ። ጠሓኒትን ካልእ ካልእን እኮ ተሪፉ እዩ። ዘጥሕን ሰብ የለን። ውሑዳት እዮም እቶም ዘጥሕኑ፣ ቁሩብ ፈንጠርጠር ዝብሉ ተዘይኮይኑ፣ እቲ ድኹም ሰብ የለን። በቃ፣ እቲ ዘይብሉ የብሉን፣ ኣየጥሕንን እዩ። ገንዘብ ክንደይ እዮም ድብኹም ነይሮም ንሓደ ሰብ? 95። ሕጂ 95 ቅርሺ። 95 ቅርሺ። ሕጂ ዋላ ሓንቲ ነገር ስለ ዘይሃቡኹም፣ እሱ እውን ሓደ ካልእ ርእሱ ዝኸኣለ ጸገም እዩ። እዋ፣ መበል ጸገም በርካ፣ እሱ እንዲ ኣሽፍነልና ነይሩ። እወ፣ ናይ ስድራ ተዋህልል ኣቢለ ናብ ስድራስ ቁሩብ መጥሓኒ መንቀሳቐሲ ምኾና ነይረን፣ ኩሉ ይተረኽበን። እሞ በል የቐንየለይ፣ ክብረት ይሃበለይ፣ ምሕረት ከኣ ይኣዝዘልካ ንዓኻ፣ ደሃይካ ክፈልጥ እየ፣ ክድውለልካ እየ። ኣሜን፣ ኣሜን። ሕራይ፣ ሕራይ። ክድውለልካ እየ፣ ክድውለልካ እየ። ምሕረት ኣዝዝ፣ ነብስኻ ሓሉ። ኣሜን። ሕራይ፣ እሺ። የቐንየለይ፣ የቐንየለይ። ሙሉ ምሕረት ይግበረልካ። ታንክስ፣ ሕራይ። ኣሜን፣ ኣሜን። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።